ሰላም ክቡራት ተኸታተልቲ፣ ሕጂ ኣብ ዝተዳለወ ዜናታት ብዛዕባ ኣብ ክልል ኣምሓራ ኣብ ልዕሊ ኤርትራውያን ዘጋጠመ መጥቃዕቲ፣ ከምኡ ድማ ኣብ ክልል ትግራይ ዘለዉ ኤርትራውያን ብዝምልከት ብውድብ ሕቡራት ሃገራት ዝወፀ መግለጺ፣ መራሒ ፓኪስታን ኢምራን ካሃን ኣሜሪካ ክትዓልወኒ ትደሊ ኣላ እንዳበለ ትማሊ ምሸት ካብ ስልጣኑ ምእላዩ፣ ፑቲንን ላቭሮቭን ክኽሰሱ ኣለዎም ዝበለ ፕሬዚደንት ጀርመንን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ክልል ኣምሓራ ኣብ ማዓስከር ስደተኛታት ኣለምዋጭ ኣብ ልዕሊ ዝርከቡ ኤርትራውያን ስደተኛታት ብዕጡቓት መጥቃዕቲ ከም ዝተፈጸመ ትካል ስደተኛታት ውድብ ሕቡራት ሃገራት ገሊጹ። ኣፈኛ ላዕለዋይ ተጸዋዒ ስደተኛታት ውድብ ሕቡራት ሃገራት ኣብ ምብራቕ ኣፍሪቃን ዞባ ዓበይቲ ቀላያትን ፈይስ ካሲና ኣብ ዝሃበቶ ሓበሬታ፣ ኣብ ዝሓለፈ ቀዳም ዕጡቓት ኣብቲ ሓድሽ ማዓስከር ብምእታው ኣብ ዝፈጸሞ መጥቃዕቲ ሸሞንተ ስደተኛታት ብጥይት ከም ዝሃረሙን ሕክምናዊ ረድኤት ከም ዝተገብረሎምን ገሊጻ። ኩነታት ጥዕና እቶም ስደተኛታት ኣብዚ እዋን ኣብ ደሓን ኩነታት ከም ዘሎ ዝሓበረት እታ ኣፈኛ፣ መንነትን ዕላማን እቶም ነቲ መጥቃዕቲ ዝፈጸሙ ሽዱሽተ ዕጡቓት ጌና ከም ዘይተነጸረ ዘሎ ሓቢራ ኣላ። ሰብ መዚ ትካል ስደተኛታት ውድብ ሕቡራት ሃገራት ኣብ ጽባሕ እቲ መጥቃዕቲ ምስ ሰብ መዚ ምምሕዳር ጉዳይ ስደተኛታት ካብ ስደት ተመለስትን ኢትዮጵያ ብምዃን ናብቲ ማዓስከር ከም ዝበጽሑን ንውሕስነት እቶም ስደተኛታት ብዝምልከት ምስ መንግስቲ ከም ዝተዘራረቡን ፈይስ ገሊጻ። መንነት ናይቶም ነቲ መጥቃዕቲ ዝፈጸሙ ሰባት ጌና ኣይተፈልጠን ኣሎ። ፖሊስ እቲ ከባቢ መርመራታት ይገብሩ ከም ዘለዉ ግና ፈሊጥና ኣለና እውን ክትብል ሓቢራ ኣላ። ብሕዳር 2020 ኣብ ትግራይ ኩናት ድሕሪ ምውልዑ ኣብታ ክልል ኣብ ኣርባዕተ ማዓስከራት ኣጽሊሎም ዝነበሩ ኤርትራውያን ስደተኛታት ግዳይ መቕተልቲ፣ ዓመፅን ዝተፈላለየ ግህሰትን ኮይኖም ምጽንሖም ክግለጽ ጸኒሑ እዩ። ብፍላይ ኣብ ምጅማር እቲ ኩናት ኣብ ሰሜን ትግራይ ተደኪነን ዝነበራ ክልተ ማዓስከራት ሽመልባን ሕንጻጽን ሙሉእ ብሙሉእ ክዓንዋ እንከለዋ፣ እቶም ስደተኛታት ናብ ካልእ ከባቢታት ከም ዝሃደሙን ገለ እውን ብኣስገዳድ ናብ ኤርትራ ከም ዝተመልሱ ትካል ስደተኛታት ውድብ ሕቡራት ሃገራት ገሊጹ እዩ። ከም ዝፍለጥ ኣብ ትግራይ ኩናት ድሕሪ ምውልዑ ኣብታ ክልል ኣብ ኣርባዕተ ማዓስከራት ዝነበሩ ስደተኛታት ግዳይ ዝተፈላለየ በደላት ክኾኑ እዮም ጸኒሖም። ነቲ ኣብ ማዓስከራት ትግራይ ዘሎ ኩነታት ኣመልኪቱ ድማ ፍረዝጊ ዘርኣይ ዝበሃል ተቐማጢ ማዓስከር ዓዲ ሓርሽ ዝነበረ ኤርትራዊ ስደተኛ ኣብ ወርሒ ለካቲት ጠያይት እንዳተተኮሰሉ ናብ ደባት ከም ዝሃደመ ድሕሪ ምግላጹ፣ ንሱ ነቲ ኣብ ማዓስከር ዓዲ ሓርሽ ዝነበረ ኩነታት ከረድእ እንከሎ፣ እቶም ስደተኛታት መዐደጊ ምግቢ ዝኸውን ገንዘብ ንምርካብ ዘለዎም ዘበለ ክሳብ ናይ ሕፍረት ክዳውንቶም ናብ ምሻጥ ከም ዝበጽሑ፣ ብሰንኪ እዚ ድማ ህይወቶም ኣብ ሓደጋ ብምእታው ናብ ክልል ኣምሓራ ክሰግሩ ከም ዝተገደዱ ኣረዲኡ። እታ ወሃቢት ቃል ናይ ትካል ስደተኛታት ውድብ ሕቡራት ሃገራት ዝኾነት ፈይስ ካሲና ድማ ንኩነታት ናይቶም ኣብተን ማዓስከራት ዝርከቡ 22,500 ዝበጽሑ ኤርትራውያን ስደተኛታት ብዝምልከት ኣብ ዝሃበቶ መብርሂ፣ ኩነታቶም ኣዝዩ ሕሱም፣ ካብ ግዜ ናብ ግዜ እናኸፍአ እዩ ዝመጽእ ዘሎ ድሕሪ ምባል፣ በቲ ንሰብኣዊ ረድኤት ብዝብል ብክልቲኦም ኣብቲ ኩናት ዝሳተፉ ዘለዉ ወገናት ዝተገብረ ምቁራጽ ተጻብኦ ዘለዋ ተስፋ ገሊጻ። ኣብ መወዳእታ ወርሒ ለካቲት ምስ ሰብ መዚ እቲ ከባብን መንግስትን ኢትዮጵያ ድሕሪ ምዝርራብ፣ ኣስታት 290 ሜትሪክ ቶን እኽሊ ካብ ዝተፈላለያ ከባቢታት ትግራይ ናብ ሽረ ከም ዝኸይድ ብምግባር ናብ ማይ ዓይንን ዓዲ ሓርሽን ተዓዲሉ እዩ ኢላ እውን ኣላ። ብሰንኪ እቲ ኣብ ትግራይ ተኸሲቱ ዘሎ ከቢድ ሕጽረት ምግብን ኣገልግሎት ሕክምናን መድሃኒትን ብዙሓት ስደተኛታት ንህይወቶም ኣብ ሓደጋ ብምእታው ካብ ማዓስከር ዓዲ ሓርሽን ማይ ዓይንን ናብቲ ኣብ ክልል ኣምሓራ ዝተመስረተ ሓድሽ ማዓስከር ክሰግሩ ከም ዝፍትኑ እውን ካብቶም ስደተኛታት ክርዳእ ተኻኢሉ ኣሎ። ብወገን ውድብ ሕቡራት ሃገራት ነዚ ብዝምልከት ዝተታሕዘ መደባት እንድሕር ኣሎ ዝተሓተተት እታ ኣፈኛ፣ ትካል ስደተኛታት ውድብ ሕቡራት ሃገራት ነቶም ስደተኛታት ንምስግጋር ውሑስ ኮሪደር ከም ዘድሊ እያ ሓቢራ። እተን ማዓስከራት ዝርከባሉ ከባቢ ውሑስ ስለ ዘይኮነ ነቶም ስደተኛታት ናብ ካልእ ከነጉዕዞም ኣይከኣልናን። ስደተኛታት ብውሑስ ዝሰጋገሩሉ ኮሪደር ክኽፈትን ናብ ካልእ ቦታ ክሰጋገሩን ምስ መንግስቲ ንዘራረብ ኣለና ኢላ ኣላ። ቀዳማይ ሚኒስተር ፓኪስታን ኢምራን ካሃን ንመሪሕነቱ ኣመልኪቱ ኣብ ዝተኻየደ ናይ ዘይተኣማንነት ድምፂ ተሳዒሩ ካብ ሓላፍነቱ ተኣልዩ። እቲ ንመዓልታት ዝቐነየ ምስሕሓብ ትማሊ ፍርቂ ለይቲ ተቃወምቲ ድሕሪ ዘቕረብዎ እማመ መዕለቢ ረኺቡ ኣሎ። እቲ ቀዳማይ ሚኒስተር ካሃን ካብ ሓላፍነት ክእለ ዝጠልብ እማመ ኣብ ዝሓለፈ ሰሙን ዝቐረበ ኮይኑ፣ ኣብቲ እዋን ኢምራን ካሃን ነቲ ፓርላማ ኣፍሪሱ እቲ እማመ ደው ክብል ገይሩ እዩ ነይሩ። ኮይኑ ግና ላዕለዋይ ቤት ፍርዲ ፓኪስታን ቀዳማይ ሚኒስተር ካሃን ካብ ሕገ መንግስቲ ወጻኢ ከም ዝተንቀሳቐሰ ብምግላጽ፣ እቲ ናይ ዘይተኣማንነት ድምፂ ብሰንበት እዩ ተኻይዱ። በዚ መሰረት ከኣ ኢምራን ካሃን ብናይ ዘይተኣማንነት ድምፂ ካብ ሓላፍነቱ ዝተሰጎገ ቀዳማይ ቀዳማይ ሚኒስተር እቲ ሃገር ኮይኑ ኣሎ። ፓርላማ ፓኪስታን ሓድሽ መራሒ ንምምራጽ ሶኒ ክእከብ እዩ። እቲ ዝምረጽ ሓድሽ ቀዳማይ ሚኒስተር ድማ ሃገራዊ ምርጫ ፓኪስታን ክሳብ ዝካየደሉ ጥቅምቲ 2023 ኣብ ስልጣን ክጸንሕ እዩ። መራሒ ተቃዋሚ ሰልፍታት ፓኪስታን ሻህባዝ ሸሪፍ ኣብ መወዳእታ ፓኪስታንን ፓርላማኣን ካብ ከቢድ ቅልውላው ናጻ ወጺኦም ክብል ኣብ ትዊተር ጽሒፉ ኣሎ። ኣንጻር ሩስያን ቻይናን ኣብ ጎኒ ኣሜሪካ ብዘይምስላፈይ ካብ ስልጣን ክእለ ኣሜሪካ ዝመርሐቶ ውዲት ተፋሒሱኒ ዝበለ ኢምራን ካን ንተቃዋሚ መንግስቲ ኣፍልጦ ከም ዘይህብ ገሊጹ ኣሎ። ንሱ ብዛዕባ እቲ ዝገለጾ ዓለም ለኻዊ ውዲት ዘቕረቦ ግን ጭብጢ የለን። ተቃወምቲ ውድባት እታ ሃገር ምስ ሓያላት ሃገራት ወጻኢ ይሰርሑ ኣለዉ ክብል እውን ብተደጋጋሚ ከሲሱ ነይሩ እዩ። ኣሜሪካ ነቲ ዝቐርብ ዝጸንሐ ክስታት ክትነጽጎ ዝጸንሐት ኮይና፣ ኢምራን ካን እውን ዘቕረቦ መረዳእታ የለን። ሩስያ ንዩክሬን ክትወርር ኣብ ዝጀመረትሉ ናብ ሞስኮ ከይዱ ምስ መራሒ ሩስያ ዝተራኸበ ኢምራን ካን ቅድሚ ሕጂ ምምሕዳር ቡሽ ኣንጻር ግብረ ሽበራ ዝኣወጆ ኲናት ብትሪ ዝወቅስ ነይሩ። እቲ ካብ ስልጣኑ ዝኣለዮ ድምፂ ቅድሚ ምክያዱ ደጋፊኡ ዝኾነ ኣፈ ጉባኤ ታሕተዋይ ፓርላማ ፓኪስታን ኢምራን ካን ካብ ሓላፍነቱ ባዕሉ ከም ዝለቐቐ ገሊጹ ነይሩ እዩ። ኣባላት ናይቲ ንሱ ዝመርሖ ውድብ PTI ድማ መራሒኦም ግዳይ ዓለም ለኻዊ ሽርሒ ኮይኑ ብምባል ነቲ ህንጻ ገዲፎሞ እዮም ወፂኦም። ፕሬዚደንት ጀርመን ፍራንክ ቮልተር ሽተንማየር፣ ፕሬዚደንት ሩስያ ቭላድሚር ፑቲንን ሚኒስተር ወጻኢ ጉዳያት ሩስያ ሰርጌይ ላቭሮቭን ናብ ወተሃደራዊ ቤት ፍርዲ ገበን ክቐርቡ ጸዊዑ። እቲ ፕሬዚደንት ነዞም ገበናት ሓላፍነት ዝወስድ ዝኾነ ይኹን ሰብ መብርሂ ክህበሉ ኣለዎ ምባሉ ድማ ብናይ ጀርመን ደር ሽፒግል እትበሃል ማዕከን ተጠቒሱ ኣሎ። ንሱ ኣብ ዘረብኡ ወሲኹ፣ እዚ ንወተሃደራትን ወተሃደራዊ ኣዘዝትን ይሓውስ፣ ፖለቲካዊ ሓላፍነት ንዘለዎም ከኣ ናይ ግድን እዩ ክብል ተዛሪቡ። ዩክሬን ንሩስያ ብገበን ምጽናት ዓሌትን ገበናት ኲናትን ከሲሳታ ኣላ። ሩስያ ብወገና ሰራዊታ ኣብ ቡቻ ንሲቪላውያን ቀቲሎም እዮም ዝብል ዘፍርሕ ሓሶት ክትብል ነጺጋቶ ኣላ። እዚ ከምዚ ኢሉ እንከሎ ድማ ኣብ መንጎ ሩስያን ዩክሬንን ይካየድ ዘሎ ውግእ ንዕዳጋታት የእካል ዓለምና ብኸቢድ ጸሊዎ ምህላው ተገሊጹ። ነዚ ኣመልኪቱ ድማ ውድብ ሕቡራት ሃገራት ኣውፂኡ ኣብ ዘሎ መግለጺ፣ ኣብ ዞባ ጸሊም ባሕሪ ዝካየድ ዘሎ ውግእ ኣብ ዕዳጋታት ምግብን ዘይትን ኣሕምልትን ዓብዪ ሕጽረታት ኣኸቲሉ ኣሎ ክብል ስክፍትኡ ገሊጹ ኣሎ። እቲ ትካል ንመጠን ንግዲ ዓለም ብዋጋታት ኣእካልን ዘይትን ኣሕምልትን ጥረታትን ጸባን ስጋን ሩዝን ሽኮርን እዩ ዝልክዖ። እቲ ኣብ ዝሓለፈ ወርሒ መጋቢት ብልዕሊ 13% ዝነሃረ ክብሪ ኣእካልን መጠን ናህሪ ዋጋታት ኣእካልን ዘይትን ኣብ ዝሓለፈ 60 ዓመታት ተራእዩ ከም ዘይፈልጥ እዩ ዝንገር። ወሰኽ ዋጋ ኣሕምልትን ዘይትን ክሳብ 23% ክበጽሕ እንከሎ፣ ናይ ኣእካል 17%፣ ሽኮር 7%፣ ስጋ ብ5%፣ ናይቲ ብውግእ ብዙሕ ዘይተጸልወ ጸባን ውፅኢት ጸባን ከኣ ብ3% ዓሪጉ ኣሎ። ብመሰረት ጸብጻብ ውድብ ሕቡራት ሃገራት፣ ቅድሚ እዚ ኣብ ዩክሬን ዘጋጠመ ውግእ ብሰንኪ ምልውዋጥ ክሊማን ምዝንባል እቶት ቀውዕን ዋጋ ምግቢ በብእዋኑ ክውስኽ ጸኒሑ እዩ። እዚ ናይ ምግቢ ቅልውላው ከኣ ኣብ መላእ ዓለም ማሕበራዊ ዘይምርግጋእ ከየጋጥም ንፖለቲከኛታትን ሓንጸጽቲ ፖሊስን ከተሓሳስቦም ዝጸንሐ ኮይኑ፣ ኣብ ዓባይ ብሪጣንያ ድማ ክኢላታት ኢንዱስትሪ ዋጋ ምግቢ ኣብዚ ዓመት እዚ ብ15% ክድይብ ከም ዝኽእል ኣጠንቂቖም ኣለዉ። ኣብ ውድብ ሕቡራት ሃገራት ሓላፊት ትካል ምግብን ሕርሻን ኣብ ዩክሬን ብዘጋጠመ ግጭት ዋጋታት ምግቢ ክሳብ 20% ከም ዝውስኽን ኣብ መላእ ዓለም ሕጽረት ምግቢ ከም ዘኸትልን ኣጠንቂቑ ነይሩ እዩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።